ባላው ፎሳ በሀገርና ናይ ነዊሕ ዘመናት ታሪክ ዘለዎ እዩ ንዝምልከት መምርሒ ፖሊስን መቆጣጠሪ ሕጋጋትን ብዘይምጽንሑ ግን ጎዳእን ጠቃምን ክፋሉ كيتلليك سرح لصنيحو بز مسرت منستر ጥዕና ነዚ ዘማእዝን ሃገራዊ ፖሊሲ ባህላዊ ፎሳ ንስራሕ ዘርጊሕሎ ወኪል ኤሪና ናዝሬት በይን ዘዳለው ተጸጻብ ሸዊት ገብረ ብርሃን ከተቅርባያ ሚኒስትሪ ጥዕና ኣብ 2015 ዘዳለወ ንድፈ ሃገራዊ ፖሊስ ባህላዊ ፎሳ ብምጽራቅ ብ6 ታሕሳስ ኣብ ኣዳራሽ መወከስ ሆስፒታል ኦርሳ ኣብ ዝተኻይደ ኣኼባ በወግዕ ንስራሕ ዘርጊሑ ኣብቲ ሚኒስተራት ሞያውያንን ዕድመ ዝተገብረሎም ንስተረኽቡል ኣጋጣሚ ሚኒስተር ጥዕና ኣሚና ኑር ሁሴን ኣብ ዘስማዓቶ ቃል ኣብ ሓጺር እዋን ኣብ ባህላዊ ፎሳ ንስተኻይደ ንጥፈታትን ዝተመዝገበ ገስካስን ድሕሪ መምጓስ ንዝበለጸ ውጽኢት ምስትድሮ ቀይሙ ዘሎ ሃገራዊ ቴክኒካዊ ኮሚቴ ባህላዊ ፎሳን ካልኦት መሻርክትን ኣብ መጽናዕቲ ዘተኮረ ዕማማት ብቐጻልነት ክስርሓሉ ኣዘኻኺራ ኣነ እንታይ ይብል ኣብዚ ሕጂ በጽሕና ዘለና ኣብ ፖሊሲ ኣብ ካልእ ኣብ ሓጺር ግዜ ጽቡቕና ኸይዳ ኣለና ግን ዝያዳ መጽናዕትታት ክካየድ ከም ዘለዎ ምኽንያቱ እቲ ሪሰርች ተባሂሉ እዩ ግን ሪሰርች ቬሪ ኢምፖርታንት ምኽንያቱ ብዘይ ናይ ሪሰርች ስክን ብዙሕ እንታሽምታት ክንከዕበት ስለ ዘይንኽእል እቲ ናይ መጽናዕቲ ሕቶታት ክካየድ ከም ዘሎ እዚ ብሩህ እዩ እዛ ኸኣ ክንደፍዓ ኣሎ ከም ዘለና ዳይሬክተር ሃገራዊ ምቁጽጻር መድሃኒትን መግብን ኣቶ እያሱ ባህታ ብግድኡ እቲ ተዘርጊሑ ዘሎ ፖሊሲ ኣብ መንጎ ዘመናውያንን ባህላውያንን ፈወስቲ ዘሎ ጋጋ ምጽባብ ኣብ ስርዓት ጥዕና ድማ ውሁድ ኣገልግሎት ዘመናውን ባህላውን ፈወሳ ኣብ ምትእትታው ድርኺት ክፈጥር ትጽቢት ከም ዝግበረሉ ገሊጹ ኣማኻሪ ሚኒስተር ጥዕና ዶክተር ምስማይ ገብረ ህይወት በወገኑ ኣብ ሃገርና ንጥፈታት ባህላዊ ፈወሳ ናይ ኣማይት ዓመታት ሰረት ዘለዎን ካብ ወለዶ ናብ ወለዶ እናተሰጋገረ ብሰፍሕ ዝቐጽል ዘሎን ዓውዲ ምዃኑ ድሕሪ ምብራህ ንዑ ዝምልከት መምርሒ ፖሊስን መቆጻጸሪ ሕጋጋትን ዘይምጽንሑ ጎዳእን ጠቃምን ክፋሉ ከይተለለየ ክስርሓሉ ምጽንዑ ጠቂሱ እቲ ተዘርጊሑ ዘሎ ፖሊሲ ነዚ ንምፍዋስ ዓቢ ኣስተዋጽኦ ከም ዝህልዎ ገሊጹ ወኪል ቤት ጽሕፈት ዓለማዊ ውድብ ጥዕና ኣብ ኤርትራ ዶክተር ጆሴፊን ናምቦዛ ኣብ ዘስማዓቶ መዛዘም ቃል ተራባላዊ ሕክምና ኣብ መባእታዊ ጠለብ ክንክን ጥዕና ዘለዎ ኣስተዋጽኦ ብቐሊል ከም ዘይጥመት ብምጥቃስ ዓለማዊ ውድብ ጥዕና ኣብ ምክትታል ባህላዊ ሕክምና ዘተኮረ ሃገራዊ ንጥፈታት ምሕያል ኣበርክትኡ ክዕዝዝ ምዃኑ ኣስሚራትሉ እቲ ተዘርጊሑ ዘሎ ፖሊሲ ኣገዳስነት ባህላዊ ፈወሳን ዝህልዎ ኣበርክቶን ኣብ ግምት ብምእታው ኣብ መድሃኒታውን ጥዕናውን ፖሊሲታት ጠቃሚ ክፋሉ ክተባባዕ ባህላውያን ፈወስቲ ብመልክዕ ማሕበር ተጠርኒፎም ተወሳኺ ሞያዊ ስልጠና ክረኽቡ ከምኡውን ኣብ ዘመናዊ ሕክምና ክሕቆፍን ዝድግፍ ንጹር ሓሳባት ሰፊሩሎ لوخ ኤርትራ ኣብ ኣቢጃን ኣብ ዝተቃንዐ ዋዕላ ሕብረት ኣፍሪካን ሕብረት ኤውሮፓን ተሳቲፉ ሃብቶም ፍረዝግን ዘዋህዶ ትሕዝቶ ሊድያ ተክለማርያም ከተቅርባያ በአምባሳደር ኤርትራ ኣብ ሕብረት አፍሪካ አቶ አራያ ደስታ ዝተመርሐን አምባሳደር ኤርትራ ኣብ ሕብረት ኤውሮፓ አቶ ነጋሲ ካሳ ዝርከቦን ልኡኽ ኤርትራ ብ2930 ሕዳር ኣብ ከተማ አቢጃን አይቨሪ ኮስት ኣብ ዝተቃንዐ ሓምሻይ ዋዕላ መራሕቲ ኣባል ሃገራት ሕብረት አፍሪካን ሕብረት ኤውሮፓን ተሳቲፎም ኣብቲ ወፍሪ ኣብ መንእስያት ንምቅልጣፍ ሓፈሻዊ ዕቤትን ዘላቒ ምዕባልን ብዝብል ቴማ ዝተኻየደ ዋዕላ እቶም መራሕቲ ኣብ 4 ስትራቴጂካውን ቀዳምነታት ኣተኪሮም ክሰርሑ ተሰማሚዖም ቶም ስትራቴጂካውን ቀዳምነታት ወፍሪ ኣብ ትምህርቲ ስነ ፍልጠት ቴክኖሎጂን ሞያን ምሕያል ሰላም ጸጥታን ምሕደራን ምጉስጓስ ወፍሪ ንዘላቒ ቅርጻዊ ለውጢ ኣፍሪካ ስደትን ነፃ ምንቅስቓስ ሰራሕተኛታትን ዝብሉ ነጥብታት ዝሓዙ ኮይኖም ነቲ ዋዕላ ዝምልከት ሰነድ እውን ተዳልዮም ጎን ዋዕላ ልኡኽ ኤርትራ ምስ ልኡኻት ሩሜንያን ቡልጋርያን ብምርኻብ ኣብ ምምዕባል ክልታዊ ዝምድና ዘተኮረ ዘተ ኣካይዱ بخال وجن أبسياتلن بورتلاندن سميناو معرب سمين أمريكا نزركبا هجروان وديابيتات زساتفا وعلا بإسان حموشن إسان شدشن حدار تخايدهم حلافة حزبا وجودات أبين باسي إرترا أب سمين أمريكا ويزرو حد النتكلتا نزمت عمت تحيزم زلو وطنات سرح زملكت مجلتي أقربا بتوسخي أبتو على نمحيال حزبا وجنبارن أجداس نسن زملكت سفيح مبرهيك قريبون بتساتفتي زت تخايدلون ناي عصرت خلطة في أكاديمية وتمرتوا من هاجر وجبوا من فتسام بعمتون نفسوا نزور دمنسيات بجزء عرفتهم ولا دم بترنف يبصحهم يوم لو معمتون زي ما دبزي أبي حالف أغنية تقايد الله سوا قبل استفلا على زواتات نزمت وتمهارة بحد التحقف قلني أكاديمية وتمرتي لما سنة مقبار زمهارلان برمت أيام زو حسلان كوينا كم زراخ أبوايم زي قلتو تبصب لنا
ሳዋ ካብ ዝተፈላልዩ ዞባታት ንዝመጹ ተማሃሮ ብሓድነት እተተሓቋቁፍ ጎነ ኣካዳሚያዊ ትምህርቶም ድማ ስነ ምግባር ዝመሃሩላን ብሩህ መጻኢኦም ዘውሕሱላን ኮይና ከም ዝረኸብዋ ንመበል 31 ዙርያ ሃገራዊ ኣገልግሎት ደቆም ዝበጽሑ ወለዲ ሓቢሮም እቶም ካብ 1 ክሳብ 6 ታሕሳስ በብእብረን ንሳዋ ዝወረዱ ወለዲ ንኤሪና ኣብ ዝሃብዎ ርእይቶ መንግስቲ ብሞያን ኣካዳሚን ዝሰልጠኑ ዜጋታት ንምምልማል ዘካይዶ ዘሎ ሓያል ጻዕሪ ውጽኢቱ መመሊሱ ይጎልሕ ከም ዘሎ ብምሕባር ደቆም ብሞራላውን ዜግነታውን ሓላፍነት ተኾስኪሶም ምርኣዮም ከም ዘሐጎሶም አብሪሆም ቅድሚ ሕጂ መጽእ ነይረ እንዴ 25 ዙርያ ወደያ መርአ ካብኡ ድበለጸ ኻ ሕጂ ካብቲ ዝነበረስ ድበለጸ ኢና ጥዕንኦም ኣተሓሕዝኦም كل ነገር ጽቦ በቃ ሳው መነት خراج كمان قبنا حكوات وديا انت تأمر وديا وانت تأمر لا توديا يعني امر لك وديا قاول وديا وامر لوديا كليتا امر دي بنت مستقبليا بني قال حريتك بني قال ولادك تدرس يعني سوا بعدت تقول فهم ولا بهم كان علمتها ونفسيا كمان منا لا نفسك لا تأسني حيلة لا تودي منا مستقبل لا تفكر منا مدينة أمو داتا أتم ولدي سوا بمجد حدحداو مكببار زيجنتاو حلفنت التسكن مدرخ متخخاء بمخانا دوقهم تخافلتنا يزعدل بمخانهم حابن كم زتسمعهم قليتهم ፖሊስ ትራፊክ ዞባ ደቡብን መደበር ፖሊስ ነው ዞባ እንደፈራን ህዝብን ተማሃሮና በድህነት ትራፊክን ምክልኻል ገበናትን ዘተኮረ ጎስጓሳት አካይዶም ኣብቲን ኣስታት ክልተ ሰሙን ዝቀጸለ ኣብ ከተማ መንደፈራን ከባቢያን ተማሃሮ መባታ ማዕከላይን ካላይን ደረጃታት ከምኡን ንተቐማጦ ክልተ ምምሕዳራት ከባቢ ዝተዋባ ኣስተምሮ ሌላ ምስ ሕግታት ትራፊክ ጠንቅን ሳዕቢናትን ሓደጋታት ኩናት ተቃቅማ ጽርግያ ሳዕቢን ሸለልትነት ኣብ ምምራሕ ተሽከርከርቲ ገበንን ሳዕቢናቱን ከምኡን ምትሕባር ህዝቢ ምስ ፖሊስ ኣብ ዝብሉ ዛዕባታት ዘተኮረ ነይሩ ሓላፊ ፖሊስ ትራፊክ ዞባ ደቡብ ሜጀር ሃብተ ገብሩ ኣብ ዝሃቦ መብርሂ ኣብቲ ዞባ ኣብ ዝሓለፈ 9 ዋርሕ ብኩለን ዓይነታት ተሽከርከርቲ ልዕሊ 2500 ጥሕሰት ሕጊ ከም ተፈጸመ ከም ሳዕቢኑ ድማ 100 ሰባት ከም ዝሞቱን 11 ሚልዮን ኣፋዝ ግመት ዕንወት ከም ዝወረደን ብምግላጽ ሓደጋ ወዝቢ ስለ ዝኾነ ህዝቢ ብሓፈሻ ተማሃሮ ድማ ምፍላይ ኣብ ምንቅስቓሳቶም ጥንቃቐ ከዘውትሩ ሚዒዱ علامات بوليس جبن نخيف تصم مكلخال انت تفتصيم دما نجبنياتات ناب حق مقرب مخان زحبره حلاف مكلخال جبن ابن الزبا من دفرا مختل تلنته جبرة سعي برهانه تمارون نفسهم نصا خوينهم جبنياتات اب مكلع متحبارهم مس بوليس كعززو تلابيون أمنو زوا بارونتو ولنتا ولق سدم نمسسان زعلم غوسغاس نممهرانن تمهارون بيت تمرت دوتا تخايدو حلفه احدو حكمنا اغلغلوت نرس غرغش بينن تمهارون ممهرانن اب زهبو استمرو درجه زوا زقمه بانك دم زغونه حصصنا يدم حاجه زدليو سب زقرب سلا زغونه تحستو نمسسان كل اكل حبرتسب نقحات كنطف زخاخيرو علامه محبر لغست دم بسند دم تحلف هيوت نخيت كل مسرح مخان زحبره ابو منبر محبر አቶ ገብረ መስቀል እምባይ ነዝን መስማር በቆንዶ አብ ምብራህ ነቅሓት ዘተኮረ ንጥፈታት የካይደ ከም ዘሎን ዘተባብዕ ውጽኢት ይረኽብሉ ከም ዘለውን ገሊጹ ዳርዛ ሓጻር መሰጋገሪት ዝቐርብ ህግራዊ ዜናታት እዩ ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና በኽብረን ዕደም ፕሬዚደንት አሜሪካ ዶናልድ ትራምፕ ንከተማ ኢየሩሳሌም ከም ርእሰ ከተማ ሃገር እስራኤል وقعوا فلطة أب ذهب سنة بشدة تحساس كتامون بيرو بذكر أب كتمة تيل أفيف زركب إمباس أمريكا ناب كتمة يروساليم نمجعز على مسرح كجمر تزازم حلالي فلو بريزيدنت ترامب أب ذهب مجلسي مختلو مايك بينس أب زمت كنيات أب زوام أكلام مبرق ناب زركبا مشاركة أمريكا هاجرات مبصحن بمفصام نمرجت أمريكا كبره مقان جليتون بريزيدنت رئيس ممحدار فلسطين محمود عباس أب ذهبون أي ملسا جبر مجلسي أتي بمحدار بريزيدنت ترامب استوس دس قمتي كم واج كينات فليخا كم زير بمنتصار شبران رفع تحساسبان زخصكوس كم زخانة جليتون قدماء منستر إسرائيل بنيامين نتنياهو دما تاريخاون تبعن سقمتي قبل موجسوا سقمتي كايد صنحه ممسرات كلتا هاجرات زبل امام السلام مع كلاي مبراق كم زبق عزنت صرنا هغراو محبرسب كلام ماراتي كنادي زغددن مخانو تنتنتي هلو كناتات قليصام منغسات جرمن بريطانيان روسيان تشاينان فرنسان اتي بمحدار واشنطن ستوس دسقمتي نتي درو بግጭታትን ቁሉላዋትን ዝሕመስ ዘሎ ዘባ መሊሱ ዝሓላለኽ መኻኑ ብምግላጽ ተቃውሞ ኣስሚዖም ኣለዉ
ባይቶ ኣሜሪካ ነዚ ሕጂ ክታም ፕሬዚደንት ትራምፕ ዝተነብረሉ ጉዳይ ኣብ 1995 ውሳኔ ሂብሉ ምንባሩ እንተኾነ ግን በብዝመፁ ፕሬዚደንታት ክነዋሕ ምጽንሑ ጸብጸባት የመልክቱ። ፕሬዚደንት ቱርኪ ጣይብ ኤርዶጋን ኣብ ግሪክ ወግዓዊ ናይ ስራሕ ምብጻሕ ንምፍጻም ሎሚ 7 ታሕሳስ ከተማ ኣቴን ሰኣትዩ። ፕሬዚደንት ኤርዶጋን ምስ ግሪካዊ መዘኑ ፕሮኮፒስ ፓውሎስ ተራኺቡ ንደባዊ ምፍሕፋሕ ክልቴን ሃገራት ብሓፈሻ ጉዳይ ቆጵሮስን ኣከራኽርቲ ባህርያዊ ጸጋታት ባሕሪ ኣጂንያን ድማ ብፍላይ ብዝምልከት ዘትዩ። እዘን ኣባል ኔቶ ዝኾነ ሃገራት ብሰንኪ ደባዊ ምፍሕፋሕ ኣብ ዝሓለፈ ዓመታት ብተደጋጋሚ ኣብ ረጽሚ ኣብ ዝቀራረብ ምትፍናን ከኣትዋ ምጽንሐን ጸብጸባት የመልክቱ። እዚ ከምዚ ኢሉ እንከሎ ኣብዚ ናይ ክልተ መዓልታት ምብጻሕ ፕሬዚደንት ኤርዶጋን ኣብ ዝሓለፈ ዓመት ኣብ ቱርኪ ዝተኻየደ ፍሹል ፈተነ ዕልዋን ጉዳይ ምርካብ ኣብኡ ዝተሳተፉ ጥርጡራትን ከም ኣጀንዳ ክልዓል ከም ዝኽእል ይእመት። ግሪክ ኣብቲ ፈተነ ዕልዋ ኢድ ከም ዘሎም ዝጥርጠረቶም ቱርካውያን ከም ዘዕቀበት መንግስቲ ቱርኪ ክወቅስ ጸኒሑ። ፕሬዚደንት ኤርዶጋን ድሕሪ 65 ዓመታት ኣብ ግሪክ ምብጻሕ ዝፍጽም ዘሎ ናይ ፈለማ መራሒ ቱርኪ ምዃኑ ዘመልክቱ ጸብጸባት እቲ ኣጋጣሚ ዝምድና ክልቴን ሃገራት ንምምሕያሽ ወታዊ ተርኡ ክጽዋት ከም ዝኽእል ይእምቱ። ፈረንሳን ቀጠርን ናይ 12 ቢልዮን ዩሮ ቁጠባውን ወተሃደራውን ስምምዓት ከቲመን። እቲ ስምምዓት ፕሬዚደንት ፈረንሳ ኢማኑኤል ማክሮን ብ7 ታሕሳስ ኣብ ቀጠር ናይ ሓደ መዓልቲ ምብጻሕ ስራሕ ብምክያድ ምስ ሰመዝቲ ሃገር ኣብ ዝገበሮ ርክብ ተበጺሑ። ብመሰረት ስምምዕ ቀጠር ራፋለ ዝተባሃለ 12 ዘመናውያን ነፈርቲ ውግእ ፈረንሳ ክትዕድግ፣ ፈረንሳ ድማ ኣብ ቀጠር መንገዲ ባቡር ክትሃንጽ እያ። እዚ ከምዚ ኢሉ እንከሎ ቀጠር ኣብ ፈረንሳ ናይ ቢልዮናት ዶላር ቁጠባዊ ወፍሪ ክትገብር ኣብ ስምምዕ ከም ተበጽሐ ኣብቲ ርክብ ተጠቒሱ። እቲ ስምምዓት ዲፕሎማስያዊ ዝምድና ክልቴን ሃገራት ኣብ ምድንፋዕ ወታዊ ተራ ክጻወት ከም ዝኽእል ፕሬዚደንት ኢማኑኤል ማክሮን ድሕሪ እቲ ስምምዕ ኣብ ዝሃቦ መግለጺ ኣረድዩ። ኣባል ሃገራት ውድብ ምትሕጋዝ ሻንጋይ ማለት ኤስሲኦ ግብረ ሽበራ ንምግታእ ጻዕረን ከሕኢላ ምዃነን ሓቢረን። ልኡኻት ናይተን ሃገራት ብ7 ታሕሳስ ኣብ ቻይናዊት ከተማ ዢያን ኣብ ዘካየድዎ ርክብ ጸጥታዊ ስጋት ዓለምና ኮይኑ ዘሎ ግብረ ሽበራ ብሓፈሻ መጥቃዕቲ ሳይበር ድማ ብፍላይ ንምግታእ ሓባራዊ ጉጅለ ከቑማን ንዕኡ ንምስልሳል እኹል ባጀት ክስልዓን ምዃነን ኣፍሊጠን። እተን ሃገራት ኣብ 2015 ኣብ ከተማ ዢያን ኣብ ተመሳሳሊ ዛዕባ ዘትየን ምንባረን ጸብጸባት የመልክቱ። ኣብ ወርሒ ሚያዝያ 1996 ዝተመስረተ ውድብ ምትሕጋዝ ሻንጋይ ንቻይና፣ ህንዲ፣ ፓኪስታን፣ ካዛክስታን፣ ኪርጊስታን፣ ሩስያ፣ ታጃኪስታንን ኡዝቤኪስታንን ይሓቁፍ።